ንዝገብርኩምለይ ዕድመ ኣነ እውን ብጣዕሚ የመስግን። እሞ ብዛዕባ ሕማም ኮሮና ቫይረስ፣ ኮሮና ቫይረስ ወይ ከዓ ኮቪድ-19 ዝበሃል ኣብዚ ሕዚ እዋን ዓለም ለኸ ለበዳ ሕማም እዩ። ሕማም ኮሮና ቫይረስ እስካዕ ሕዚ ክታበት ኮነ ፈውሲ ዘይተረኸበሉ ህዝቢ ዘጥፍእ ሕማም እዩ። ኮሮና ቫይረስ ኣብዚ ሕዚ እዋን ናይ ዓለምና ዓብዪ ስግኣት ኮይኑ ኣሎ። ከምኡ እውን ኣብ ሃገርና ኢትዮጵያ ኣትዩ ኣሎ። ዓብዪ መደንገፂ ኮይኑ ኣሎ። ብኣማኢት ኣሽሓት ንዝቑፀሩ ህዝቢ ዓለም ንሕልፈትን ንሕማምን የቃልዕ ኣሎ። ናብዚ ሕማም ኮሮና ቫይረስ እስካዕ ሕዚ ክታበት ኮነ ፈውሲ ዘይተረኸበሉ፣ ብቐታልነቱ ኣብ ሓፂር እዋን ውሽጢ ተወዳዳሪ ዘይተረኸበሉ ሕማም እዩ። ሕማም ኮሮና ቫይረስ ብዓይኒ ክረኣዩ ብዘይኽእል ደቂቕ ታህዋስ ዘርኢ ቫይረስ ኣቢሉ ዝመፅእ ተመሓላላፋይ ሕማም ምዃኑ እዩ ዝንገርና ዝፍለጥ። ሕዚ ያው ከም ሃገር ደረጃ ትንሪኦ ተለና፣ ብኣፍሪቃ ደረጃ ትንሪኦ ተለና፣ ገና ኣብ ኣፍሪቃ ኣብ ምስፍሕፋሕ እዩ ዝርከብ እና ያው ኢትዮጵያ ኣብ ማእኸላይ ደረጃ እያ ዘላ። ኣብቲ ብጣዕሚ ተስፋሕፍሐሎም ዓድታት እውን ኣለዉ። ሕዚ ኢትዮጵያ ግን ኣብ ማእኸላይ እስካዕ 65፣ ኣብዚ ሕዚ እዋን ሎማዓንቲ 65፣ 66 ኣከባቢ በፂሑ ኣሎ። ያው ይቕፅል እዩ ተባሂሉ ይግመት። እና ያው ሕማም ኮሮና ቫይረስ ብሃገር ደረጃ ብኮማንድ ፖስት ተኣዊጁ ኣሎ። ኣብ ዝተፈላለየ ቦታ ይትግበር ኣሎ። ብፍላይ ግን ኣብዚ ኣብ ክልል ትግራይ ብትግራይ ክልላዊ መንግስት እና ብትግራይ ቢሮ ጥዕና ብኮማንድ ፖስት ፅቡቕ ዝኾነ ኣዋጃት ተኣዊጁ ኣሎ። ኣብቱ ኣዋጃት ብብልህነትን ብምስትውዓልን ዝወፀ ኣዋጅ እዩ እና ፅቡቕ ይወርድ ኣሎ። ነገር ግን ያው ኣብ ታሕታይ ትሪኦ ተለና ኣብቲ ሕብረተሰብ ብዙሕ ዶ ይትግበር ኣሎ ኣይትግበርን ዝብል ነገር ይተርፎ እዩ። ምስቱ ተተሓሒዙ ዝመፀ ባህላዊ ሓቢርካ ምንባር፣ ሓቢርካ ምብላዕ፣ ሓቢርካ ምስታይ፣ እቲ ማሕበራዊ ሶሻል ላይፍ ዝበሃል ነገር ብጣዕሚ ስለ ዘጥቅዐና ብሃገርና ደረጃ ከምኡ ብክልልና እውን ኣብቱ ተግባር ገና ይተርፎ እዩ። ዝኾነ ኮይኑ ግን እቲ መንግስቲ ዘመሓላልፎ ዘሎ ኣዋጃት፣ ከምኡ እውን ናይ ሃይማኖት መራሕቲ ዘመሓላልፎ ዘለዉ ትምህርቲ፣ ከምኡ እውን ሰብ ሞያ ጥዕና ዘመሓላልፎ ትምህርቲ፣ እቲ ሕብረተሰብ ተቐቢሉ ተገንዚቡ ኣብ ተግባር ኣትዩ ናይ ባህርያዊ ለውጢ ብምምፃእ እዚ ቀሳፊ ዝኾነ ህዝቢ ጨራሲ ተራእዩ ዘይፈልጥ ሕማም እዚ ክከላኸሎ ይግባእ። ብጣዕሚ ፅቡቕ ጥያቄ። ያው እዚ ዝተሰሓተ ኣመለኻኽታ እዩ ዝበሃል። እዚ ከመይ እዩ? ሕማም ኮሮና ቫይረስ ብጭቡጥ ኣብ ዝተረኣየሉ እዋን ዘርኢ፣ ዓልየት፣ ቀለም ከይፈለየ፣ ሃፍቲ ከይፈለየ፣ ዕድመ ከይፈለየ፣ ፆታ ከይፈለየ ንኩሉ ወዲ ሰብ ዘጥቅዕ ሕማም እዩ። እና ኣብዚ ሕዚ ዘሎ ኣመለኻኽታ ንመንእሰይ፣ ንዓበይቲ፣ ንፀለምቲ፣ ንፈረንጂ ዝብል ነገር ኣፈላላይ ኣይተራእየን እስካዕ ሕዚ። ንኩሉ እዩ ዝሕዝ ዘሎ፣ ንኩሉ እዩ ዝቐትል ዘሎ፣ ንኩሉ እዩ ዘሕምም ዘሎ እዚ ሕማም እዚ ማለት እዩ። ስለዚ ሕብረተሰብና ካብዚ ዓይነት ኣመለኻኽታ እዚ ወፂኡ እቲ ዝመሓላለፍ ዘሎ መልእኽቲ ክትግብር ይግብኦ። ሕዚ ዘሎ እንታይ ስሙ ኣብቲ ናይ ምክልኻል ደረጃና ብጣዕሚ ትሑት እዩ። ንኣብነት ሕዚ ብትምህርቲ ቢሮ ክልል ትግራይ ትምህርቲ ተቋሪፁ ኣሎ። ግን ሕዚ ኣብ ታሕታይ ተምሃሮ ኣብ ምንታይ ይውዕሉ ኣለዉ ዝብል ናይ ክትትል ሕዚ ይንእስ እዩ። ተምሃሮና ጥራሕ እቲ ትምህርቲ ምቁራፁ ጥራሕ ዘይኮነስ ኣብ ምንታይ ይውዕሉ ኣለዉ ኢልካ እስካዕ ታሕታይ ወሪድካ ተምሃሮ ዝውዕልሉ ቦታ ከይድካ ፈትሽካ ዝመሓየሹ ነገራት ምምሕያሽ የድሊ ይመስለኒ። ካሊእ እውን ብክልል ደረጃ ቅድም ንምባል ከም ዝሞከርክዎ ብኮማንድ ፖስት ኣዋጃት ሕግታት ወፂኦም ተኣዊጆም ኣለዉ። ፅቡቕ እዩ። ግና ኣብ ታሕታይ ማሕበረሰብ ብግብረ ሓይሊ ዝበሃል ተዋቂቖም ኣሎ፣ ብዞባ ደረጃ እውን ከምኡ ብወረዳ ደረጃ እውን። ነገር ግን እስካዕ ጣብያ ክወርዱ ይግብኦም። ካብ ጣብያ ወሪዱ እውን እቶም ዘለዉ ናይ መንግስቲ መሓውራት ወይ መዋቅራት ተጠቒሞም እስካዕ መሬት፣ ምክንያቱ ሕብረተሰብና ኣብ መሬት እዩ ዘለና፣ ኣብ መሬት ወይ ከጥቅዕ ዝኽእል። ስለዚ ኣብ ታሕታይ መሬት ሕብረተሰብ ከመይ ኣለዉ እና ፀገማት ኣለዉ። ሕዚ ንምሳሌ ተሰባሲብካ ብሓደ ምቕማጥ፣ ብሓደ ምውጋዕ፣ ኣብ ዕዳጋ፣ ኣብ ደሓዘናት፣ ኣብዚ ናይ እምነት ቦታታት ገና ይተርፍ እዩ። ስለዚ ብሕማም ኮሮና ቫይረስ ቀልዲ ኣየድልን፣ ቀልዲ ኣየድልን። ስለዚ ቀልዲ ስለ ዘየድሊ ቀታላ እዩ። ንሕና መለበሚ ኣይኽላእኻ እዩ እሞኒ፣ መለበሚ ካብ ንኣሜሪካ ረኺብና ኣለና፣ ካብ ንኢጣልያን ረኺብና ኣለና፣ ካብ ንስፔን ረኺብና ኣለና። ከማና ሰባት እዮም፣ ብኢኮኖሚ ድማ ከማና ዝዓበዩ፣ ካባና ንላዕሊ ላዕሊ ብጣዕሚ ዝዓበዩ እዮም። ነገር ግን ኣብ መዓልቲ ብኣሽሓት ይሃልቁ ኣለዉ፣ ይውድኡ ኣለዉ። ንሕና ካብኣቶም ኣይንሓይሽን። ናባናቶም መፂኡ እቲ ናባቶም ዕፃው ንዓና ክበፅሕ እዩ። ንዓና ግን መምህሪ ዝኾና ድሞ ከም በዓል ቻይና፣ ከም በዓል ሲንጋፖር፣ ከም በዓል ደቡብ ኮርያ ርኢና ኣለና። ጠጠው ብለን ኣለዋ ወይ ከዓ ቀኒሰን ኣለዋ ብጣዕሚ። ስለዚ ንሕና እውን ካብኣተን ተማሂርና ብዝበለፀ ናብ ሃገርና፣ ናብ ክልልና፣ በተለይ ብፍላይ ሕዚ ኣብ ትግራይና ሕዚ ሕሙም ገና ኣይተራእየንና፣ ናብ ክልልና ንኸይኣቱ ካብኣቶም ተማሂርና ዝበለፀ ደሞ ካብኣቶም ኣመሓይሽና ክንሰርሕ ይግባኣና ዝብል መልእኽቲ ክመሓልፍ ዝደላ። ማስክ ክጥቀሙ ዝግብኦምን ክጥቀሙ ዘይግብኦምን ሰባት ኣለዉ። ሞር ኤክስፖዝድ ዝኾኑ ወይ ከዓ ተቓላዕቲ ዝኾኑ፣ ንምሳሌ ሰብ ሞያ ጥዕና ኣብ ምርመራ ክፍሊ ብዙሓት ሰባት እዮም ዘስተናግዱ። ኣየናይ ጥዑይ፣ ኣየናይ ሕሙም፣ ኣየኑ ቫይረስ ኣለዎ፣ ኣየኑ የለን ኣይፈልጥዎን እሞ ንሳቶም ዝጥቀሙ ፅቡቓት እዮም፣ ፅቡቕ እዮም። መይሶም ከዓ ኣብዚ መማመይ ክፍልታት ኣሎ፣ ትራጅ ዝበሃል ኣብቲ በሪ ኣከባቢ ኣሎ። ንሳቶም ብዙሓት ሰባት ስለ ዘስተናግዱ ንሳቶም ክጥቀሙ ኣለዎም። ካሊእ ሕማም ኮሮና ቫይረስ ዘለዎም ሰባት ናብ ካሊእ ሰብ ንኸየመሓላልፉ ክጥቀሙ ኣለዎም። ካብኡ ደሞ ዘጠራጥር ሰብ፣ ካብ ወፃኢ ዝመፀ ሰብ፣ ገና ጥዕንኡ ዘይተረጋገፀ ዘይተመርመረ ተኮይኑ ክጥቀሙ ይግባእ እዩ። ኣለበለዛ ግን ኩሉ ስእልካ ግን ብሓፈሻ ማስክ ምጥቃም ብዙሕ ተኣይስሙ ጠቐሜታ የብሉን። እንተዘይጥቀሙ ይምረፅ። ኣበይ ክጥቀም ኣለኒ፣ ኣበይ ክጥቀም የብለይን ዝብል ግን ብሰብ ሞያ ጥዕና እውን ብበዝሒ እናተመሓላለፈ ስለ ዝኾነ ንሱ ምትግባር እዩ ዘድሊ። ግዴታስ ክገብር ኣለኒ ስእልካ ማእኸል ሜዳ ክገብር ኣለኒ እንተልካስ ዋጋ የብሉን። እቲ ክትገብሮ ዝግባእካ ዝጥርጠር ቦታ፣ ምስ ዘይትፈልጦም ሰባት ካብ ወፃኢ ዝመፁ ወይ ከዓ ሕማም ኣለዎም ተባሂሎም ዝጥርጠሩ ሰባት፣ ቅድሚ ከም ዝበልክዎ ደሞ ከም ሰብ ሞያ ጥዕና ኣብ ምርመራ ክፍልታት፣ ኣብ ኦፕራሲዮን ክፍልታት፣ ኣብ ካሊእ ካሊእ ቦታታት ከምዚ ምስ ዘይፈልጥዎም ሰባት ክራኸቡ ከለዉ ማስክ ተዝጥቀሙ ይምከር። ተራሒቕና ንቀራረብ ትብል ነገር ፅብቕቲ እያ። እቲ ተራሒቕና ንቀራረብ ማለት ጠቕላላ ንኸይንሰኣኣን ሕዚ ንረሓሓቕ እያ። ሕማም ኮሮና ቫይረስ ሕዚ ወድዓዊ ሕማም እዩ። ፅባሕ ደሞ እግዚኣብሔር ኢሉ ንሕና እውን ምስቲ ናይ እግዚኣብሔር ተሓጊዝናዮ ኣብ ቀረባ እዋን ክጠፍእ እዩ ዝበሃል ግምት ኣለና። ስለዚ ከየጥፍአና ከይተሰኣኣና ጠቕላላ ንዘለኣለም ብኡ ገርና ንኸይንተርፍ ሕዚ እቲ ካብ ሰብ ሞያ ጥዕናታት፣ ካብ ሃይማኖት መራሕትታት ኣቦታት፣ ካብ ላዕለዎት መንግስታውያን ኣካላት ዝመሓላለፍ ዘሎ መልእኽቲ ንረሓሓቕ ማለት፣ ሕማም ኮሮና ቫይረስ ዋና መተሓላለፊ መንገዱ ያው ብእስትንፋስ ስለ ዝኾነ፣ ብምንኽኻእ እውን ስለ ዝኾነ፣ ልዕሊ 2 ሜትሮ ተንረሓሓቕ፣ ተረሓሒቕና ኩሉ ዝደለናዮ ሓሳብና ተንቀያየር፣ ዘድልየና ኩሉ ተንገብር ዝሐሸ እዩ ዝኸውን። ስለዚ ምርሕሓቕ ክልመድ ክኽእል ኣለዎ። በተለይ ሕዚ ዝተለመደ ባህልና ኣሎ፣ ምጭብባጥ፣ ምስዕዓም፣ ምትሕቑቓፍ፣ እዚ ባህላዊ ልምድና እዩ፣ ፅቡቕ እዩ። ናትና ከም ካልቸር ወይ ድማ ባህሊ ንሕና ዝተዓደልናዮ እዩ። በተለይ ከም ትግራዎት ትሪኦ ተለና፣ ከም ኢትዮጵያውያን እውን ትሪኦ ተለና ዝተለመደ እዩ። ግን ሕዚ ብሕማም ኮሮና ቫይረስ ቀልዲ የለን። ደርሆ እንታይ ድያ ኢላ? ብኻራ ፀዋታ ኣነ ይፈቱን የለኹሉን ኢላ ይበሃል ብባህልና። ስለዚ ብሕማም ኮሮና ቫይረስ ቀልዲ ጨዋታ ነየድልን። ዋና ሕዚ ዘድልን ሕማም ኮሮና ቫይረስ ንምንባር ወይ ድማ ንዘይምስዕዓን እቲ ካብ ሰብ ሞያ ጥዕና ዝመሓለፍ ዘሎ መልእኽቲ ተረሓሒቕካ ልዕሊ 2 ሜትሮ ተረሓሒቕካ ሓሳብካ ንሓሳብካ ምቅያር፣ ጸወታ ተሊካ እውን ብኡ። ስለዚ ኣብ ስብሰባ ቦታታት፣ ኣብ ማሕበራዊ ርክባት ዝግበር ጽኡታት ኣፍ ንኣፍ ተታሒዝካ ንሕማም ኮሮና ቫይረስ ዘቃልዕን እስካዕ መጨረሻን ዘሰዓዕን ስለ ዝኾነ፣ ሕዚ ጠቕላላ ንዘይምስዕዓን ተረሓሒቕካ ምቕማጥ ኣድላይ እዩ ዝብል መልእኽቲ፣ እቲ መልእኽቲ ስቕበሎ እየ። ትኽክለኛ እዩ ሓሳብ እዩ እና ጠቕላላ እስካዕ መጨረሻ ንዘይምስዕዓን ሕዚ ምርሕሓቕ የድሊ። ሕዚ ኣነ መጨረሻ ከመሓልፎ ዝግባእ እንታይ እዩ? ሕማም ኮሮና ቫይረስ ቀታሊ ከምኡ እውን ህዝቢ ዘንጽፍ ሕማም እዩ። እዚ ደሞ ንሕና ተማሂርና ኣለና። መለበሚ ኣይኽላ ኢኻ ዝበሃል ነገር ንሕና መለበሚ ረኺብና ኢና። ካብቶም ዝውድእ ዘሎ ዓዲ፣ ካብቶም ዝሞቱ ዘሎ ዓዲ፣ ካብኣቶም ኣይንበልጽን። ንሕና እውን ሰባት ኢና። ንሳቶም እውን ስለ ዘይተጠንቀቑ እዩ ብመዓልቲ 2000፣ ልዕሊ 2000 ንበዓል ኣሜሪካ፣ ንበዓል ኢጣሊ ዝውድኦም ዘሎ ስለ ዘይተጠንቀቑ እዩ። ብቐልዲ ብዋዛ ፈዛዛ ስለ ዝረእይዎ እዩ። ንሕና ግን ብሕማም ኮሮና ቫይረስ ክንቐልድ፣ ክንስሕቕ፣ ክንጫወት የብልናን። ክንጥንቀቕ ይግብኣና። ሕማም ኮሮና ቫይረስ ህዝቢ ዘንጽፍ፣ ሃገር ዘጥፍእ፣ ኣብዚ ሕዚ እዋን ብቐታልነቱ ተወዳዳሪ ዘይብሉ ሕማም ስለ ዝኾነ ኩልና ክንጥንቀቕ ይግብኣና። ካብ ሰብ ሞያ ጥዕናታት ዝመሓለፍ መልእኽቲ፣ ከምኡ ደሞ ከመኻቶም እውን ከም ኣርቲስታት፣ ሚድያታት ተመሓላልፍዎ መልእኽቲ ተቐቢሉ ኣብ ተግባር ኣውዒሉ ባዕሉ ድሒኑ ቤተሰቡ፣ ቤተሰቡ ድሒኑ ደሞ ኣድሒኑ ማሕበረሰቡ፣ ማሕበረሰቡ ድሒኑ ደሞ ሃገሩ ንኸድሕን ኩሉ ሕድሕድ ሕብረተሰብ፣ ሕድሕድ ሰብ ኣስተዋፅኦ ክገብር ይግብኦ። ሕማም ኮሮና ቫይረስ ኣብዚ ሕዚ እዋን ምክልኻል ይከኣል እዩ። ምክልኻል ከም ዝከኣል እውን ካብ ዝተፈላለያ ዓድታት፣ ካብ ቻይና ተማሂርና ኢና፣ ካብ እኒ ሲንጋፖር፣ ካብ እኒ ደቡብ ኮርያ ተማሂርና ኢና። ካልኦት ካልኦት እውን ጽቡቓት ተመክሮታት ዝገብራ ዓድታት ኣለዋ እየን። ማለት ኣብ ዘለዎ ጠጠው የብልኦ፣ ደርጋ የብልኦ ኣለዋ ማለት እዩ። ተን ዝተጠንቀቐ ዓዲ፣ ንሕና እውን ተጠንቂቕና ሕማም ኮሮና ቫይረስ ክንከላኸሉ ንኽእልና እሞ ሕድሕድ ሕዚ ናይ መንግስቲ ኣይኮነን፣ ናይ ሰብ ሞያ ጥዕና ጥራሕ ኣይኮነን፣ ናይ ሃይማኖት መራሕቲ ጥራሕ ኣይኮነን። ንሳቶም ብሓላፍነቶም ዝምልከቶም ህዝቦም ንኸይውድኦም መልእኽቲ የመሓላልፉ ኣለዉ። ንሕና ደሞ እስካዕ መጨረሻ ንኸይንጠፍእ ባዕልና ክንገብሮ ዝግብኣና እቲ ዝመሓላለፍ ዘሎ መልእኽቲ ተቐቢልና ኣብ ተግባር ክነውዕሎ ኣለና። ኣብ ተግባር ምውዓል ደሞ ንባዕልና ጥራይ ዘይኮነሲ ዝሰማዕና ሰባት ንዘይሰምዑ ሰባት ክነስምዖም ይግብኣና። ናተይ ይግብኣኒ ዝበሃል ነገር የለን። ናይቱ ሓደ ሕማም ናትና ሕማም እዩ። ናቲ ሓደ ጉድኣት ናትና ጉድኣት እስካዕ ዝኾነ እዋን እስካዕ ታሕቲ ኣብ መንገዲ ትንሓልፍ ተለና እውን ተቐራሪቦም ዝረኣናዮም ሰባት ተረሓሓቑ ክንብሎም ይግብኣና። ሕማም ኮሮና ቫይረስ፣ ብዛዕባ ሕማም ኮሮና ቫይረስ እንታይነት፣ ብዛዕባ ሕማም ኮሮና ቫይረስ ምልክታት፣ ብዛዕባ ሕማም ኮሮና ቫይረስ መተሓላለፊ መንገድታት፣ ብዛዕባ ሕማም ኮሮና ቫይረስ መከላኸሊ መንገድታት ብትኽክል ንሕብረተሰብና ብምርዳእ እዚኣቶም ተረዲኡ ኣብ ምክልኻል ኣብቱ መንገዲ፣ ኣብቱ ናይ ምክልኻል መንገዲ እንዳረኣትዩ ሕማም ኮሮና ቫይረስ ኣብ ዘለዎ ብሓፂሩ ክነትርፎ ንኽእል ኢና ዝብል እምነት እዩ ዘለኒ እና ሕብረተሰብና ንክትግብሮ፣ ኩለና በብዘለናዮ ኮይንና ንክነምህር ሓላፍነትና ድማ ንክንዋፃእ እየ ኣነ መልእኽቲ ዘመሓላልፍ። ኣነ እውን ንዝገበርኩምለይ ቃለ መሕትት ብጣዕሚ እየ ዘመስግነኩም። ያው ብከምዚ ዓይነት ኣብ ዝተፈላለየ ቦታታት እንዳተረኸብኩም ንዝምልከቶም ሰባት ሓሳባቶም ብምቕባልን ብዛዕባ ሕማም ኮሮና ቫይረስ ኣስከፊነት፣ ሕማቕነት እና መተሓላለፍን መከላኸሊ መንገድታት ንስኻትኩም እውን ብወገንኩም እንዳመሓላለፍኩም ሕብረተሰብና ተገንዚቡ ኣብቲ ናይ ምክልኻል ንዝገብሮ ኣስተዋፅኦ ግዴታኹም ስለ ትዋፅኡ ዘለኹም ንስኻትኩም እውን ንክትቕፅሉ እየ ዘተሓሳስብ። ብጣዕሚ የመስግን ኣነ እውን።